ያ፣ መጀመርያ ስመይ ንጉሰ በሪህ ኣውዓሎም እየ ዝበሃል። ተቐማጢ ኣሜሪካ እየ፣ ካብ ናሽቪል ቴነሲ መፅየ። እቲ ኩነታት መጀመርያ ኣብዚ ደም ምስ ፈሰሳ ሰለስተ መዓልቲ ቀንያ ንገዛ ተመሊሳ። ድሕሪ ሰለስተ መዓልቲ ገዛ ምስ ቀንየት ከዓ ከም ብሓድሽ ደም ፈሲስዋ ናብ ሕክምና ተመሊሳ ማለት እዩ። ሕጂ ይከታተላ ስለ ዝነበርኩ፣ ድሕሪ ሰሙን ኣብዚ ምድቃሳ ንዶክተር ሰናይ ደዊለሉ፣ እታ ቴሌፎን ረኺበ፣ እቲ ዝነበረ ኩነታት እሱ ምስ ሓበረኒ ሽዑ ኢመርጀንሲ ቲኬት ቆሪፀ ናብዚ መፅየ። ማለት እቲ ኩነታት ዋላ ኣብዚ ምስኦም ዝተዛረብኩ ቁሩብ ኣነ ኖርማል ስታይ መሲሉ ነይሩ። እቲ ዝነበረ ኩነታት ግን ከምቲ ዝሓበሩኒ ዋላ እቲ መዳሕንቲ ብታሕቲ ትሕቲ እቲ ቆልዓ ስለ ዘሎስ፣ ከምኡ እውን እቲ መዳሕንቲ ናብ ማህፀን እውን ክኣቱ ይኽእል እዩ። ስለዚ ድሕነት ነደን ንቆልዓን ዋላ እቲ ክሳብ ማህፀን ምእላይ እዮም እቲ ሓበሬታ ሂቦምኒ። ማለት ክቕበሎ ቁሩብ ከቢድኒ ነይሩ፣ ግን መጀመርያ ድሕነት ኣደ ስለ ዝኾነ ፀገም ዘለዎ ኣይኮነን ገለ ኢለ እዮም። ኣነ ኣይነገርኳን ንበዓልቲ ቤተይ። ዋላ ከይትነግርዋ እዮም ኢለ እዮም። ምክንያቱ ምስቲ ዝነበረቶ ኩነታት ዘይክትቅበሎ ትኽእል እያ፣ ካልእ ዘይተደልየ ስታይ እውን ክመፅእ ስለ ዝኽእል። ኣነ ንዶክተር ሰናይ ኣይትንገራ ኢለ፣ በቃ ኣይትንገራ፣ ኣነ ቀስ ኢለ ምስ ተረጋገአት፣ ምስ ሓወየት፣ ዋላ ድሕሪ ወርሒ ድዩ ድሕሪ ክልተ ወርሒ ቀስ ኣቢለ ባዕለይ ክረዳእ እየ እምበር፣ ምክንያቱ ምስ ዘላቶስ ካልእ ፀቕጢ እውን ክፈጥረላ ስለ ዝኽእል፣ ናብ ዘይተደልየ ካልእ ስታይ ከጋጥመና ስለ ዝኽእል ኣይትንገራ ገለ ኢለ። ግን ትማሊ ዶክተር ኣብሰላም ይበሃል፣ ግድን ክትፍርም ስለ ዘለዋስ ክነግራ እየ ገለ ኢሉኒ። ኦኬ ኢለዮ። ኣይተቐበለቶን፣ ዋላ በኽያ ገለ ገለ፣ ግን ድሕነት እዩ መጀመርያ፣ ድሕነት ንስኺ እንተሊኺ ኢኺ እቲኦም ካልኣይ መበል ካልኣይ ኣብ መጥባሕቲ ትሓርስ ዘላ ካልኣይ ቆልዓ ኣለና፣ ገዛ ገዲፍና ኣለና። እቶም ደቂ ከተዕብዮም እውን ንስኺ እንተዲሕንኪ ኢኺ። ስለዚ ኦረዲ ክልተ ካልኣይ ቆልዓ እዩ፣ ቆልዓ እውን ብሰላም ክወፅእ እዩ። ናይ ቆልዓ ፀገም ዝበሃል እዩ። ኣነ ናይ ቆልዓ ዋላ ሓንቲ ስክፍታ ኣይነበረንን። ማለት ቆልዓ ፅቡቕ ኣሎ ስለ ዝርእይዎ ዝነበሩ ቀዳምነት ምስ ጠብሑ እውን ንዑ ስለ ዘውፅእዎ ኣብ ቆልዓ ዋላ ሓንቲ ስክፍታ ኣይነበረንን። ግን ኣብኣ ግን ቁሩብ ብጣዕሚ ፀቕጢ ገይረ ቀንየ ማለት እዩ። ደም ክፈስስ ይኽእል እዩ፣ ዋላ ናይ ህይወት ምሕላፍ እውን ኣሎ። ከምኡታት ስለ ዝበሉኒ ቁሩብ ፀቕጢ ገይረ ቀንየ እየ። ኣምላኽ ይመስገን፣ ከምቲ ዝፈራህናዮ ኣይኮነን ማለት እዩ። እቲ መዳሕንቲ ብታሕቲ እዩ ነይሩ፣ ግን ናብ ማህፀን ዝኾነ ምትንኻፍ ከይገበረ ፀኒሑ። ደም እውን ክሳብ ክልተ ክስታይ ተዋሂባ ማለት እዩ። ደም ሂቦማ፣ ደም ሓያል ፈሲስዋ ገለ ኢሎምኒ፣ ደም ለጊሶምላ እዮም። ዋ፣ ከምዚ ይመስል ኣምላኽ ይመስገን፣ ኣብ ፅቡቕ ብፅቡቕ ተወዲኡ ኣሎ። ብጣዕሚ የመስግኖም እዞም ኣብዚ ዘለዉ፣ እቲ ዝከኣሎም ኩሉ ነገር ገይሮም እዮም። ህይወት ኣደ፣ ህይወት ቆልዓ ኩሉ ድሒኖም እዮም። ክሳብ ሕጂ እውን ፅቡቕ ምክትታል ይገብሩልና ኣለዉ ማለት እዩ። ሕጂ ብደሓን ኩነታት ኣላ። ሆፕፉሊ ፅባሕ ኣቢልና ገለስ ንወፅእ ንኸውን ዝብል ስታይ ኣለና። ሕራም ማለት ደሓን እዩ። ትቕድም ኣይነበርኩን ኣነ። እቲ መጥባሕቲ ዳርጋ ሓሪሳስ ድሕሪ ሰለስተ ወርሒ እየ መፂኣ። ዋላ ሓንቲ እቲ ኩነታት እዚ ብማዕዶ ኮንካ ደሓን እየ ስለ ትብለካ ኣይትርዶና። ኣነ ኣብዚ ሕጂ ግን ብጣዕሚ እየ በቃ፣ ማለትሲ ማዕረ ክንደይ ክስታይ ከም ዘለዎ፣ ኣብ ግዜ ሕርሲ ማዕረ ክንደይ ክብደት ከም ዘለዎ ብኣካል ስለ ዝረኣኹስ ከቢድ እዩ። ግን ደሓን እያ፣ ደሓን እያ፣ ደሓን ኣለኹ ትብል ኣላ። ምንቅስቓስ እውን ሕጂ ጀሚራ ኣላ። ሆፕፉሊ ከምኡ ኢሉ ክቕፅለላ ከዓ ተስፋ ንገብር ማለት እዩ። ያ፣ ቴንክ ዩ፣ ቴንክ ዩ፣ ቴንክ ዩ። ኣነ ዮሃና ዝተባሃልኩ እየ። ደም ተለጊሱኒ ብጣዕሚ እየ ዘመስግነኩም ኣብ ፊት ኣምላኽ። ሕጂ ጽቡቕ ኩነታት ኣለኹ። ጽቡቕ እውን ይንቀሳቐስ። ዋላ እዚ ሕክምና እውን ብጣዕሚ ጽቡቕ ተሃናኺኖም ንቐንዮም እዮም። ሕጂ ጽቡቕ ኣለኹ በቃ ምስ ውላደይ። ኣምላኽ ይመስገን። ኣብ ትሕቲ ኣምላኽ ከዓ ብጣዕሚ የመስግነኩም ከም ደም ዝለገስኩምለይ።